سلام زي خبركم زي خبركن انت خطاتلتي مدباتنا حد أرستاتسي عبيتو من رزنتو من قد خوينو تزاربو اللوم من نادا لخا يفرحوخا ويكي تقدلو اللوم ويكي تبالاشوهم تفرح نتوم زعبا زمتن صحافن كإيلان زي صحافو مستركب جن نتخطب لو زي لخا خطبل تقدد نعرفتي كبور سنة ببنيا دمتاوي قطامي زيامي مزيكينيا تمارامار تاريخن بحر دكتور رأس هاجراو بحالي إيرترا زخونة برخت منقستاب عملكيتو توري دراسن دايركترن قطامن زيامن زخونة إفريم قادا ود قادا تمساسل عمدي زتحفلا أب تحتي صحايا سمرا تبل عرست زهابا زتتصنع صحفات زرغحلا ناي محبراوي قصاتو زرخبكو كم زلو نباخم يبلو مكتتالكم يعدم مواقلو أبسرح موزيكا زحلفو مداركتو زيبلو قالو البو زيماتاتن ናይ ደርፊ ሕደማታትን ዝሰርሐ ኣርሓ ሃገራዊ ባህሊ ፈለግ ዜሙኡን ግጥሙን ክቅድሕ ሓጊዩ ዘይነጽፍ ብዙሓት ተካእቲ መንእሰያት ዝጸለወ ባህር በረኸት መንግስቲ ኣብ ዓሪፉ ኤፍሬም ካሕሳይ ኳዳ 13 ሕዳር 2025 ኣስመራ ኣብ ትሕቲ ፀሓይ ኣስመራ ድሕረ ባይታ ባህር ድምፃዊ በረኸት መንግስቲ ኣብ ድምፃዊ በረኸት መንግስቲ ኣብ ካባብኡ አቶ መንግስቲ ኣብ ባይሩን ካባዲኡ ወይዘሮ አበባ ደባስን ኣብ 1938 ዓመተ ምህረት ፈረንጂ ኣብ ሃዘጋ ትውልድ ዓዱ ተወልደ ገና ብንእሽትኡ ከም ኩሎ መዛኑ ደቂ ሃዘጋ ኣብ ናብራ ጥሪት ምውፋርን ማሕረስን እናነጠፈ እዩ ዓብዩ ኣብ ፈለማ ሻምብቆ ዕንዱርን ሻምብቆ ሕኑንን ደስ ይብልኦ ስለ ዝነበራ ቀዲሙ ሻምብቆ እዩ ተላሚዱ ሻምብቆ ጀሚል ደፍላ ማስሚልኩ زحل شامبكو كرار سريح بعلي هو ጥሪቱ ሒዙ ክወፍርን ከሎ ኣበዳበዱ ጥሪቱ ከዳረትን ከሎ ጥሪቱ ሩባ ኣውሪዱ ከራውሕን ከሎ ሻምብቆ ይወቕዓለን እሞ እንክበልዓ ሮማዲ ዝጸጽያ እንክሰትያ ቀላይ ዘማስና እንክዒማ ዝጉል የእዛን ፉር ኣቢለን ነቲ ድምፂ እስራኤል ዝጥዕም ሓዋዝ ቃና ናይ ሻምብቆ እናሰምዓ መዕልተን ምስ ጸንቀቓ ምድሪ ፀሓይ ስቶኺ ምስ ኣኸለ ብተር ከም ዓተር ጥሪቱ ኣምርሒው እናኸብከበ ሻምብቆ ይወቕዓለን እሞ ኣርሓና ነቀወ ኣሓ ሒሕ እናበላ የእዛን ኩር ብምባል ነቲ ጥዑም ድሃይ ሻምብቆ ናይ በረኸት መንግስቲ ኣብ እናሰምዓ ኣብ ኣጋም እጓድ መጎጎ ናብ ደንቤን ዓዲ ምስ ኣተዋ በረኸት መንግስቲ ኣብ መሕልኻ ሓልኽ ጓጉድ ቀርብ ምራኹ ትፈኑ ኣብሮም ዝነበረ ጓጉዱ ኣብ መንጎ ክልተ ኣስላፉ ብግትር ስረ ዘጌጸ ቃቂሩ ኣድራጋ ክሓልብ እንከሎ ወለዱ ክምስ እናበሉ ሃብሮም እናድመፁ ይምርቕዎ ነበሩ ኣብ እዋን ንቐል ሕረስ በረኸት መንግስቲ ኣብ ናውቲ ማሕረሱ ኣጥዕዩ ዝጸምድ እንተደለ ዘስፍል እንተደለ ስበት ዝሰድድ ኣብ ረውሒ ከግፍሕ ኣብ ዘርኢ ዘላግብ ኣዝዩ ምዑት ሓረስታይ ነበረ ብድሕሪዚ ክራር ምድርዳር ጀመረ እሞ ነቲ ዑፍ ወጋሕታ ዘጥዕም ድምፁ ምስ ክራሩ ኣላዚቡ ብልፍንቲ ውቅዒትን ደሃይን ክጻወት ምጀመረ ሃዘጋ ብሃዘጋኣ እንታይ ዝበልዎ ድምፂ እዩ ሰማዒ ዝዓንድ እናበለት ሳብ ጎደቦ ዓዲ ስሙ ተቐባበሉሉ እሞ ግርም ድምፂ ዝብል ናይ ኣድናቖት ክውሕዞ ጀመረ እንዳቦይ መንግስቲ ኣብ ግን ብበረኸት ወዶም ሕጉሳት ኣይነበሩ ኣብ ዘርእና ዋጣ ዘይብልና ብኸመይ ዋጣ ተፈጠረና ብምባል ናይ ጓሂ ኣፎም ክሽብሩሩ ጀመሩ ኪንዮዚ ኣቦይ መንግስቲ ኣብ ቃሪዖም እናወጣወጡ ድሕሪ ደጊ ምድርዳር መሰንቆ ቶባይል ካሕደጎ ኣይኮነን ዋጣ ዘርኢ ዘይብልና ከተፅርፈና ኣይኮንካን ከም ውላደይ ኣይፈልጠካን ብምባል ቁጥዖኦም ኣስምዕዎ በረኸት ንእሽተይ ምስ መሰንቆ ዝሓዞ ፍቕሪ ፈለማ ኣብ ጥርዙ በፅሒ እንከሎ ገና ከይበረደሉ እዚ መኻልፍ እዚ ምግጣሙ ካብ ከብዲ እኳ ጎዛእ እንተበለ ብሃይ ውሽጡ ስለ ዝሃወፆ ፍቕሪ ክራር ስዒሩ ክራሩ ተኣንጊቡ ክወቅዕ ምስ ጀመረ ኣቦይ መንግስቲ ኣብ ፍጹም ስለ ዘይተፃወርዎ ካብ ቤቶም ኣባረርዎ እሞ ጉዕዞ በረኸት ናብ ኣስመራ ኮነ ባህር በረኸት መንግስቲ ኣብ ከም ኩሎም ቀዳሞት ድምፃውያን ሃገርና ክጅምር እንከሎ ደርፍን ክራርን ውሕዳት ሰዓብትን ፈተውትን ስለ ዝነበርዎ ንዕኦም እናዘናግዐ ናብ ኣስመራ ኣሃዱ በሎ ከም ዘይልመድ የለን ንኩሉ ዘጋጠሞ ሽግራት ናይ መነባብሮ በዲሁ ናይ ውልቆ ሓደስቲ ደርፍታት እናደረፈ ናይ ካልኦት ቅድሚኡ ዝነበሩ ደረፍቲ እናደገመ ጽቡቕ ከደ
ኣብዚ ግዜ እዚ ኣፍቱ ንበረኸት መንግስቲ ኣብ ሃዘጋቱ ምርዖ ስለ ዝነበረት መታን በረኸት ኣብ ምርዓ ሓፍቱ ተፈሊኸ ይውዕል ዕርቂ ወርቂ ብምባል ኣዝማዱ ምስ ወላዲኡ ዓረቕዎ እሞ ንሃዘጋ ትውልድ ዓዱ እፎይሉ ምድራ ብምርጋፅ ምርዓ ሓፍቱ ኣብ ሃዘጋ ወዓለን። ብድሕሪ እዚ ንቑሩብ ተዓዘብቲ ምዝንጋዕ ብዙሕ ለውጢ ዘይረኸበሉ ባህር በረኸት መንግስቲ ናብ ኣዲስ ኣበባ ስደት ተገደደ። በረኸት መንግስቲ ኣብ ኣዲስ ኣበባ ኣብ 1961 ዓመተ ምህረት በረኸት ጠቕሊሉ ናብ ኣዲስ ኣበባ ኸደሞ በቲ ዝነበሮ ልዑል ክእለት ናይ ባህሊ ትግርኛ ኣብ ኦርኬስትራ ቲያትር ናይ ሃይለ ስላሴ ከም ዝፅምበር ገበርዎ። ባህልን ወግዕን ትግርኛ ኣፀቢቑ ዝፈልጥ ኩሉ ደርፍታቱ ንክብሪ ህዝቢ ኤርትራ ብዘንፀባርቕ ኣገባብ የቕርቦ ነይሩ። በረኸት ምዛ ኦርኬስትራ ክሳብ 10 ዓመት እዩ ተፃዊቱ። ምዛ ጉጅለ ብምዃን ናብ ኬንያ፣ ዩጋንዳ፣ ታንዛንያ ዑደት ክገብር እንከሎ ኣብ ፌስቲቫል ሴኔጋል ሞንዴል ደስ አርቲስ ኔግሬስ ኣብ 1966 ክሳተፍ እንከሎ ምስታ ጉጅለ ኣብ 1968 ድማ ኣብ ከተማ ሜክሲኮ ኣብ ሳመር ኦሎምፒክስ ምስታ ጉጅለ ብምዃን ተሳቲፉ። በረኸት እግሪ እቲ ስነ ጥበባዊ ሞይኡ ንፉዕ መቃዛይ ስለ ዝነበረ ግዚኡ ኣብ ስራሕ ይውዕሎ ምንባሩ ብሰልዲ ሰባት ይምቅዝ ከም ዝነበረ ሰነዳቱ ይምስክሩ። ሓደ ባህግና ናይ ወፃኢ ዑደታ ንምፍላም ብኢትዮጵያ ኣዲስ ኣበባ ትጅምር ስለ ዝነበረት ሓደ ጋዜጠኛ ኣድናቆቱ ንምግላጽ ኣብ ጋዜጣ ባለመቐዙ የኪነት ኣውራ እቲ መቃዛይ ኣርሓ ናይ ባህሊ ብዝብል ኣብ ልዕሊ በረኸት ዘለዎ ኣድናቆትን ኣብ ስራሕቱ ዘለዎ ጦብላሕታን ገሊጹ ነይሩ። ምዛና ሃይለ ስላሴ ናይ ኦርኬስትራን ቲያትርን ጉጅለ ብምዃኑ እተን 9 ንጽል ደርፍታቱ ብናይ ፊሊፕስ ደረጃ ዝቐረጸን። ባህር በረኸት መንግስቲ ነዛ ናይ ሃይለ ስላሴ ጉጅለ ኣብ 1973 ሙሉእ ብምሉእ ገዲፉ እዚ ድማ ቅድሚ ሓደ ዓመት ሃይለ ስላሴ ካብ ስልጣኑ ምውራዱ ማለት እዩ። ኣብ 1970ታት እቲ እንኮ ኣብ ሬድዮ ኢትዮጵያ ዝስማዕ ዝነበረ ናይ ኤርትራዊ ደርፊ በረኸት መንግስቲ ጥራዩ ነይሩ። እዚ ድማ ህርመት ክራሩ ምስ ስኒት ድምፁ ቀጻሊ ይስማዕ ስለ ዝነበረ ንህቡብነት በረኸት መንግስቲ ኣብ ኤርትራን መላእ ኢትዮጵያን ዓብ ግደ ነይርዎ እዩ። እዚ ከምዚ ኢሉ እናቐጸለ ምስ በዓልቲ ቤቱ ፀገ ገብረሃንስ ብምዃን ባህር በረኸት መንግስቲ ቤት ሙዚቃ ከፊቱ ክሰርሕ ጀመረ። ዝፈትዎ ሞይኡ መታን መቐፀልታ ክህልዎ ኣብ ኣዲስ ኣበባ መቃልሕ ጓይላ ዝስማ ጉጅለ ኣቂሙ እዩ። በረኸት ምስ ካልኦት ኤርትራውያን ስነ ጥበኛታት ብምዃን ኣብዛ ጉጅለ ዘቆማ ኮይኑ ሓያሎ ስራሓት ዓይዩ። ምፅምባር ናብ ተጋድሎ ሓርነት ኤርትራ በረኸት መንግስቲ ኣብ ክንዲ ብክራሩ ጥራይ ዝቃለስ ምስለ ናጽነት ኤርትራ መታን ክራሩን ብረቱን ዓጢቑ ክቃለስ ኣብ 1974 ናብ ተጋድሎ ሓርነት ኤርትራ ተጸምበረ። ግቡእ ወተሃደራውን ፖለቲካውን ተዓሊም ድሕሪ ምቕማሱ ኣብ እምባታትን ጎላጉልን ስንጭሮታትን ኤርትራ ተዋጊኡ እዩ። ከምቲ ማኦ ኣብያናን ፎረም ዝበሎ ቃልስና ብብረትን ብርዕን እዩ። ብረት ጸላኢና እንቐትለሉ ብርዒ ድማ ባህልና እንስንደሉ ብምባል ዝገለጾ ባህሊ ሓደ ዓቢ መቃለሲ ባይታ ስለ ዝኾነ ምስ ጉጅለ ባህሊ ተጋድሎ ሓርነት ኤርትራ ብምዃን በረኸት መንግስቲ ንሃገራዊ ወኒ ዝቕስቅሱን ንቓልሲ ህዝቢ ኤርትራ አንጻር ገዛኢ ስርዓት ዘባራትዑን ኣዝዮም ብሉጻት ደርፍታት ከፍሪ ጀመረ። በረኸት መንግስቲ ምዛ ጉጅለ ብምዃን ውድባዊ ደርፍታት እናደረፈ ኣብ ሓራ መሬት ኤርትራ ናብ ተጋደልትን ህዝብን ዑደት ብምግባር ምስ ካልኦት ኣዝዮም ሓያላት ስነ ጥበባውያን ብምዃን ልዑል ጎስጓስ ኣካይድ እዩ። ባህር በረኸት መንግስቲ ኣብ ስደት ባህር ስነ ጥበበኛ በረኸት መንግስቲ ከም ኩሎም ስነ ጥበባውያን ብጾቱ ኣብ 1979 ናብ ስደት ኣምርሑ ሱዑድያ ኣተወ። ኣብ ጅዳ ድማ ን10 ዓመታት ተቐመጠ። ኣብ ሱዑድያ ኣብ ዝነበረሉ እዋን በቲ ዝፈትዎ ሞይኡ ኣብ ሱዑድ ዓረብ፣ ሱዳን፣ ጅቡቲ ዑደት ብምግባር ምርኢት ኣቕሪቡ እዩ። እዚ ከምዚ ኢሉ እንከሎ ኣብ 1980 ቀዳማይ ተሳትፉኡ ኣብ ሰሜን ኣሜሪካ ኣካይዱ እዩ። ኣብ ሱዑድያ ብምዃኑ እውን 10 ካሴታት ሓደስቲ ደርፍታት ይሕቲሙ እዩ። ምምላስ ናብ ኤርትራ ባህር በረኸት መንግስቲ ኣብ 1993 ዓመተ ምህረት ናብ ናጻ ሃገሩ ኤርትራ ኣተወ። ኣብ ሃገሩ ምስ ኣተወ ብኽብሪ ናብ ኣስመራ ማሳዋ ከረን ምርኢት ከቕርብ ብኽብሪ ዕድመ ቀሪቡሉ ምስ ካልኦት ስነ ጥበባውያን ብምዃን ኣዝዩ መሳጢ ምርኢት ኣርእዩ እዩ። ድሕሪዚ ንጅዳ ሱዑድያ ብምግዳፍ ምስ በዓልቲ ቤቱ ከም እንደገና ነታ ኣብ ኣዲስ ኣበባ ዝነበረት እንዳ ሙዚቃ ንምኽፋት እኳ እንተኸዱ ኣብ 1998 ኩናት ናይ ዶብ ኣብ መንጎ ኤርትራን ኢትዮጵያን ምስ ተፈጥረ
ኣዲስ ኣበባ ራሕርሒቡ ናብ ኤርትራ ተመልሰ ቅድሚ ኩናት ኤርትራን ኢትዮጵያን ምስታ ምርፅቲ ጉጅለ ሓደ ባህግና ብምዃን ኣብ መላእ ኤርትራ ዝጀመረ ምርኢት ናብ ሙሉእ ክፍላት ዓለም ብምኻድ ምርኢታት ኣቕሪቡ እዩ በረኸት ምስ ሓደ ባህግና ምርኢት ኣብ ጋሽ ባርካ ኣብ ዘቕርበሉ ዝነበረ ሽልማት ናይ ገመል ቅርፂ ከም ዝተዋህበ እዩ ዝንገር ባህር በረኸት መንግስቲ ኣብ ግዜ ወራር ወያነ ባህር በረኸት መንግስቲ ኣብ ግዜ ወራር ወያነ ሓርበኛዊ መንፈሱ ከም እንደገና ደጊስዎ ርእሱ ጀብጀብ ብምግባር ኣዝዮም ብሉፃት ሩሱናት ሃገራውያን ደርፍታት ኣቕሪቡ እዩ እዚ ፈልፋሊት ዒልኡ ዘይትነፅፍ ፈፂሙ ድበት ዘይረኽባ ኣዝዩ ከም ኮኸብ ሸውዓተ ፀብለል ዝበለ ብርቂ ስነ ጥበበኛ በረኸት መንግስቲ ኣብ ሰለስቲኡ ወራራት ዘቕረበን ደርፍታት ወኒ ኩሉ ሰማዒ ዝቐስቀሳ ርስቲ ቀደመይ ባድመ ሓይሊ ኣየርና ጎመራ ወዘተ ንወኒ ህዝቢ ኤርትራ ሃገራዊ ኒሑን ክብሩን ዘበርኽ ብሉፅ ዕዮታት ስነ ጥበብ ኣቕሪቡ በዚ ድማ ኣብ ወራር ወያነ ነዚ ልዑል ቃልሲ ዘርአየ ናብ ህዝብን ሰራዊትን እንዳተንቀሳቐሰ ልዑል ጎስጓስ ዘካየደ ብዘቕርቦም ብሉፃት ሃገራውያን ደርፍታት ብውህሉል ደርፉ ናይ ራይሞክ ሽልማት ዓቲር እዩ በረኸት ኣብ ባህላዊ ሙዚቃ ዘለዎ ኣፍልጦን ሰረተ እምነትን ባህር በረኸት መንግስቲ ኣብ ባህላዊ ሙዚቃ ናይ ትግርኛ ፍዳን ስብራን ካብ ኣካይዳ ተባዕታይ ኣንበሳ ከም ዝመፀ ተባዕታይ ኣንበሳ ኣብ ግዜ ናይ ተዛነ እዋኑ ክሳዱ ኣቕኒዑ ጓዕደድ እናበለ ዕንጠብ ወይ ተፈይ ስለ ዝብል ኣቦታትና ቁዳ ዓረዛ ከውፅኡ እንከለዉ ክሳዶም ከም ክሳድ ኣንበሳ ኣስፍል ኣቢሎም ብምቕናዕን እዮም ዝስዕስዑ ፍዳን ስብራን ትግርኛ ካብ ባህርያት ተባዕታይ ኣንበሳ ስለ ዝመፀ ክብርታቱ ክሕሎ ኣለዎ ከምዚ ሕጂ መንእሰያት ዝስዕስዕዎ ዘለዉ ናይ ኩብኩብታ ክመስል የብሉን ቁልቁል ኣፍካ ከም ወዲ ኩቱ እናተነቆትካ ክኸውን የብሉን ብምባል ዲጊሉ ዝምጉት እዩ ማኣስ እዚ ጥራይ እዚ ብእስክስታ እንፈልጦ ውቅዒት ናይ ኣምሓራ ብምባል እንፅውዖ በረኸት መንግስቲ ንዓና እውን ይምልከተና እዩ ዝብል ብኸመይ ዝብል ሕቶ ምስ ዝስዕብ ምላሽ በረኸት እታ ቀዳመይቲ ግጥምን ዜማን ምዃና ዝእመነላ ጥንታዊት ደርፊ ሕነሽም ብዙሑል እስክስክስታ እያ ትድረፍ ዱ ጎመዳ ናይ ራእስ ወልደን ኪኤል ሰሎሙን ብዙሑል ህርመት ናይ እስክስታ እያ ትፅወት ስለዚ ነቲ ዘለና ፀጋታት ክንጓስዮ የብልና ብምባል ቅቡል ዝኾነ ጭብጥታት ዘቕርብ እዩ በረኸት መንግስቲ በረኸት ደረፋይ ጥራይ ዘይኮነ ተመራማሪ ባህሊ እውን እዩ መጽናዕቲ ይገብር ኩሉ ዝደርፎ ብመጽናዕቲ ዝተሰነየ እዩ በረኸት ቅርሲ ሃገር እዩ በረኸት ዓንዲ ማእከል ባህሊ እዩ እንተይልና ዝግብኦ እምበር ዝዓብዮ ኣይኮነን ባህልና ሕፍቲ ከይዘርቆ ገፈል ከይዓልቦ ብጥንቃቐ ዝሕሉ ጓሳ ባህሊ እዩ በረኸት ብርዕን ክራርን ሒዙ እዩ ፊቕያ ዝወፅእ እዚ ክሳብ እዚ ቁርብ እዋን ሰለም ከየበለ ዝዕምታ ከም ዘይናቱ ርእዩ ሙሉእ ህይወቱ ዝሰርሐ ኣቦ ብሓቂ ዓብ ክብሪ ዝግብኦ ባህሊ ትግርኛ ከይጠፍእ ነዊሕ ዝተቃለሰ ሓድነት ህዝቢ ኤርትራ ከይበታተን ብደርፍታቱ ዝመከተ ሃገራዊ ቃልሲ ንናጽነት ምእታን ዓወት ክኸውን መልበቡ በቶም ስምዒት ሰማዒ ዝንቕንቑ ወደባታዊ ቃና ዘለዎም ደርፍታቱ ክራሩን ብሮቱን ሒዙ ዝተጋደለ ኣዝዩ በሪኽ ስነ ጥበባዊ ልዑል ክብሪ ዝግብኦ እዩ እሞ ብደው ከይሞተ ንሱ ዝምርቆ ሓወልቲ ክግበረሉ ከመይሲ ንዝገበረልካ ወይ ንገረሉ ወይ ግበረሉ እሞ ኣብ ምንጋር ከይተሓፀርና ክንገብረሉ ይላጎ በረኸት መንግስቲ ኣብ ዘፍረዮም ካሴታት ካብ 1961 ክሳብ 1974 ዕምበባ ዓደይ ሚለና መለይ ዑፈይ ብረሪ ኣብ 1978 ሃገረይ ኣፍቂረ ኣብ 1979 ብትሕቲ ገዛና ብጊታር ዝተሃርመት ማለት እዩ ኣብ 1980 ባቡረይ ኣብ 1984 ልበይ ኣብ 1989 ሃገረይ ኣብ 1990 ታሪኽ ኣብ 1991 ፀሓይ ተወሊዳ ኣብ 1992
بسمكم ኣብ 1993 ንሕና ሃገር ኣብ 1995 ዓለምና ኣብ 1999 ህዝቢ ኤርትራ ኣብ 2001 ጽንዓት ኣብ 2007 ህዝቢ ዓለም ኣብ 2011 ድማ ባህልና ዝብላ ካሴታት እየን። በረኸት ድምፃዊ ዘያሚ ገጣሚ ከራሪ ባህር በረኸት መንግስቲ ኣብ ሕደማ ግጥምታቱ ዘለዎ ክእለት ዘገርም እዩ። ትውክልቲ ይጥቀም ከም ንኣብነት መለይ ኤርትራ ንምባል ዝተጠቀመሉ ኣገባብ ኩሉ ሰማዕ እዩ ንመልእኽቲ በረኸት ቆባ ኣቢልዎ። ሽዑ ንሽዑ መለይ ዝወፀትሉ እዋን ዝተወልዳ ኣውላድ መለይ ዝብል ስም ተዋህበን። ነዚ ዘረጋግፅ ምስክርነት ሓደ ግዜ ኣብ ቁርሲ ቀዳም ኣብ ጣዕሞት ባህር በረኸት መንግስቲ ናይ ክብሪ ዕዱም ኮይኑ ኣብ ዝቐረበሉ እዋን ሓደ ናይ ዕድመ በዓል ፀጋ በረኸት ኣብ ቁርሲ ቀዳም ክቐርብ እዩ ዝብል ሓበሬታ ብጋዜጣ ምስ ኣንበበ ኣብ ካዛ ደሊ ኢጣልያ ተረኺቡ ርእይቶ ንክህብ ኢዱ ይጣበለ እሞ ዕድል ምስ ተዋህቦ ብመራሒ መደብ ከም ዝበለ መለይ ዝወፀትሉ እዋን ልዑል ሃገራዊ ወኒ ደቂ ሃገር ስለ ዝቀስቀሰት በኽሪ ጓለይ ምስ ተወልደት ብናትካ ደርፊኤ መለይ ኢለያ ንጓለይ መለይ ባድረፈለይ ዝኸበርካ በረኸት ምስ በሎ በረኸት ክራሩ መዚዙ ተፃወታ እሞ እቲ ካብ ፃት ንፃት ኣዳራሽ መሊኡ ዝነበረ ተዓዛባይ ኣብ ትዝታ ተሸመመ። ኩሉ ግጥምታቱ ምስ ሃገርን ፍቕሪ ህዝቡን ምድሪ ኤርትራን ዝተኣሳሰረ እናኽትሰምዖ ባሕሪ ከብድኻ ዝግምጠል ኣብ ዜማታቱ መዳርግቲ ዘይርከቦ ኸራራይ ኣብ ውህደት ሙዚቃ ብፍላይ ኢንትሮን ብሪጅን ኣብ ምስራሕ ዘገርም ብቕዓት ዘለዎ ንሃገራዊ ባህሊ ናብ ልዑል ደረጃ ንኽበፅሕ ዓብ ኣበርክቶ ዝገበረ ኣቦ ባህሊ ሃገር ርእሲ ኩሉ ዝብል ቅፅል እንተተዋህቦ ዝግብኦን ዘምሕረሉን ዓብዪ ሃገራዊ ቁርሲ እዩ። ባህር በረኸት መንግስቲ ኣብ በዓል ሓዳርን ንፉዓት ደቂ ዘለውዎን እዩ። በረኸት መንግስቲ ኣብ ባቢልዮን ስኩዌር ብስሙ እትፅዋዕ ቢኤም ሙዚቃ ሃውስ ቤት ሙዚቃ በረኸት መንግስቲ ትብል ይካል ኣላቶ። በረኸት መንግስቲ ኣብ ሓዳሩ ባህር በረኸት መንግስቲ ምስ ወይዘሮ ፅገ ገብረሃንስ ቃል ኪዳን ብምእሳር ኣቦ 9 ቆልዑ እዩ። ኣስማት ደቁ ኤርትራ፣ ዲና፣ ኤደን፣ ማርስ፣ ክብረ ወሰን፣ ኤርምያስ፣ ሚልዮን፣ ሳምሶም፣ ሙሴ ይበሃሉ። ባህር በረኸት መንግስቲ ፈታውን ምኽበሪ ሓዳሩን እዩ። እዚ ሓበሬታ ንኽረክብ ዝተሓጋገዙኒ ወልደ ዮሃንስ ገብረ ሚካኤልን ኣቶ ተስፋልደት ወልደ ዮሃንስን ልዑል ምስጋናይ ይብፅሓዮ። ኤፍሬም ካሕሳይ ኳዳ ዕለት 18 ወርሒ 4 2025 ኣስመር። ዝኸበርኩም ተኸታተልቲ መደባትና እዚ ክትከታተልዎ ዝፀናሕኩም ብህቡብ ደራስን ዳይሬክተርን ሓዳምን ዘያምን መምህርን ኤፍሬም ካሕሳይ ወዲ ኳዳ ብ18 ወርሒ 4 2025 ማለት እስታት 7 ወርሒ ቅድሚ ዕረፍቲ ባህር ድምፃዊ በረኸት መንግስቲ ኣብ ዝተፃሕፈ ኮይኑ ኣብ ትሕቲ ፀሓይ ኣስመራ እትብል ዓምዲ ኣብ ሶሻል ሚድያ ዝፍንዋ ዝተፃሕፈ እዩ። ዝኸበርኩም ተኸታተልቲ መደባትና ስለምክታልኩም ኣዚና ነመስግን። ከምኡውን ንክቡር ኣቦና ስነ ጥበበኛ ድምፃዊ ገጣሚ ዘያሚ ሙዚቀኛ ተመራማሪ ታሪክን ባህር ዶክተር ራእሲ ሃገራዊ ባህሊ ኤርትራ ዝኾነ በረኸት መንግስቲ ኣብ መንግስተ ሰማይ ዋርሶ እንዳበልና ስለምክታልኩም ደጊምና ኣዚና ነመስግን። ምሸት